ሰላም፣ ሎሚ ብዛዕባ ሳይኮሎጂካል ፓርት ኦፍ ትሬዲንግ ወይ ከዓ ሳይኮሎጂካዊ ናይ ንግዲ፣ ናይ ፋይናንሻል ማርኬት፣ ናይ ኢንቨስትመንት ብነዊሕን ብሓፂር መልክዑ ንግዲ ክንርኢ ኢና ማለት እዩ። ስለዚ እዛ ቪድዮ ምክታል ግዴታ ክብለኩም እዩ፣ ብዛዕባ ገንዘብን ፍሪዶምን ትሓስቡ ሰባት ምስ ትኾኑ ማለት። ሎሚ ሓደ ታሪክ ከካፍለኩም እየ። እዚ ታሪክ እዚ ከዓ እንታይ እዩ ዝብል? ሓደ ተመን ሕልፍ ክብል ንሓንቲ በላሕ ነገር ይጥምጠማ። ሶ ምስ ተጠምጠማ እቲ ተመን ተፈጥርኡ እዩ ምስ ሓረደቶ ንኽፈዲ ማለት እዩ። እታ በላሕ ነገር ከዓ ተፈጥሮኣ እዩ ንዝተንከፋ ንክትሓርድ ማለት እዩ። ሶ እዚ ተመን እዚ ሓደ ግዜ ምስ ተሓረደ ንሕንኡ ክፈዲ ክብል ነዛ በላሕ ነገር ይጥምጠማ። ደሞር ምስ ተጠምጠማ እዛ በላሕ ነገር ትሓርዶ ማለት እዩ። ንሱ ከዓ ሕንኡ ክፈዲ ስለ ዘለዎ ይጥምጠማ ደጊሙ ማለት እዩ። ዳ ሓይሊ ይውስኽ ንሱ፣ ንሳ ከዓ ትጎዶ፣ ሓይሊ ይውስኽ ንሳ ከዓ ትወገዶ ማለት እዩ። ኣብ መወዳእታ እዚ ተመን ካብ ሕርቃን ናቱ ዝተለዓለ ኣብ ዝተፈላለየ ክፋል ተቆራሪፁ ይመውት ማለት እዩ። ዝዓበየ ጌጋ ናይ እዚ ተመን ሕንኡ ክፈዲ ምድላዩ ኣይኮነን፣ ካብቲ ናቱ ዝገበሮ ጌጋ ከይተምሃረ ምማቱ እዩ። ኣብ ትሬዲንግ ብሓፈሻ ኣብ ፋይናንሳዊ ዓለም ማለት እዩ፣ ኣብ ስነ ቁፅሪ፣ ኣብ ስነ ገንዘብ ትነብሩ ሰባት ብዙሕ ግዜ ንገብሮ ጌጋታት እዚ እዩ። ንሱ ኸ እንታይ እዩ? ሓደ ግዜ ምስ ከሰርካ ደን ነቲ ድኸሰርካዮ ገንዘብ ከተምልስ ምፍታን እዩ። ሶ ብሕነ ምፍዳይ ንቕድሚት ክስጉም ኣይትኽእልን ኢኻ። ብዙሓት ሰባት ኣልሞስት ልዕሊ 1000 ዝኾኑ ሰባት ኮንታክት ገይረ ኣለኹ ዝብሉ ነገር እንተሃልዩ ብዙሕ ገንዘብ ከሲረ ኣለኹ፣ ደን ገንዘበይ ብኸመይ እየ ከምልስ ዝኽእል? ከምኡ ዓይነት መንገዲ ዶ ክትሕብረኒ ትኽእል እዮም ዝብሉኒ ማለት እዩ። ባት ከምኡ ይኮነን ክሰርሕ ዘሎ። ናይ ሕሉፍ ዝኸሰርኩሞ ገንዘብ ትምህርቲ ክትወስድሉ ትኽእሉ ባይታ ፍጠርሉ። እንታይ ክትመሃሩ ትኽእሉ፣ እንታይ ከተመሓይሹ ትኽእሉ፣ ንዝመፅእ ዘሎ ኣብ ወፍሪ ናትኩም፣ ኣብ ቢዝነስ ናትኩም ዕዉታት ሰባት ንኽትኮኑ ጥራይ እዩ። ድኸሰርካዮ ገንዘብ ክትመልሶ ኣይትኽእልን ኢኻ፣ ክትመሃረሉ ጥራይ ኢኻ ትኽእል ማለት እዩ። ብዛዕባ ትሬዲንግ ሳይኮሎጂካል ፓርት ሪቨንጅ ከነወግድ ኣለና። ሪቨንጅ ከነወግድ እንተኮይና ከዓ ቅድሚ ድኾነ ስጉምቲ ምውሳድና ናትና ፕላን ከነዳሉ ኣለና። ነቲ ፕላን ናትና ፍለው ምግባር። ኣደርዋይስ ሪቨንጅ ትገብር ተለኻ ልክዕ ከምዚ ናይ ተመን ኣብ መወዳእታ ተቆራሪፅካ ከሲርካ ያ ምሟትካ ወይ ምውዳቅካ ኣይተርፈካን እዩ ማለት እዩ። ሶ እዚ ክፋል ሓደ እዩ። ፎሎው ግበሩ፣ ተመሳሳሊ ቪድዮ ንክበፅሐኩም ማለት እዩ። የቐንየለይ።